78 ተጋሩ ተፈቲሖምሲ ኣስቴር ዮሃንስ ኣይትፍታሕን? ሰናይት ደበሳይ። ኣታ እዚ ኩሉ ባንዴራ ሒዝካ ትስዕስዕ ዘለኻ መንእሰይከ ነዚ ክትሓትት ኣይትኽእልን? ኣቦታትካ ኣይትፈልጥን? እዛ ትሪእዋ ዘለኹም ስእሊ ናይ ስታሊን ምስ ኢሳያስ ኮይና፣ እቲ ቦታ እውን ኣብ ዓዲ ሃሎ እዩ። ሎሚ ዝተዘርግሐ ክኸውን እንከሎ፣ ምናልባት እውን ብብዝሒ ስለ ትኾልል ዘላ ዝተቐናበረ ክመስለኩም ይኽእል እዩ። ብሓፈሻ ስታሊን ኣበታ ዓዳ፣ ኣብ ሱዛ ዓዳ፣ ኣርባዕተ ኣንጎሎ፣ ደልየ ስኢነያ፣ እዛ ቀያሕ ወይዘሮ፣ እዛ ቀያሕ ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም መዝናነይና ደስ ዝባሃሉ ቪድዮታት እኒው፣ ከምኡ እውን ስታሊን ምስ ኢሳያስ ከም ዝተራኸበ ዘርኢ ቪድዮ እውን እኒኦ። ሓድሽ ቤተሰብ ኣለኹም ኩልኹም ሰብስክራይብ ላገበርኩም ጀምሮ። እዚ ቪድዮ ዝተመችኩም ላይክ ላገበርኩም ኣሕዋት። እስኪ ንኸላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ኣብዚ እኒኦ ሓደ ዝተወሰነ መስሐቂ ቪድዮታት። እስኪ እተን ቪድዮታት ርኢና ንመለስ ኣሕዋት። ውይ፣ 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 ኣነሲ፣ ዋይ፣ ኣነስ በቲ ሓሚመ ነበርኩ፣ ከይከይድ ነበርኩ። ውይ። ከተማ ክፍ ኣቢሎም በቃ ብዛ ኣኒሜ። ውይ፣ ዓለም ጻዕሪ። ታፕታፕ ግበሩ። ወይ ጉድ። እሺ፣ ናጽል። እስኪ እዚ ከዓ "That one crazy girlfriend" ይብለና ኣሎ። እዛ ቆልዓ ደኣ ተኾነ እያ ልጠፍያ ሎማዓንቲ እስኪ ክድውለላ። እሺ። ሜላት፣ ሰላም ድዩ? ሰላም። እንታይ እንዳኾንክ ሎማዓንቲ? ዋላ ሓደ ኣይኮንኩ። ርግጸኛ ኢኺ? ሓንቲ ከምኡ ይጸባየን። ምርዳእ ኣብዩና እኒኣ ኣሕዋት። ኣምዚኣ ባዕላ ቃ። ኣይኮንክን? ርግጸኛ ኢኺ? እወ። ናይ ብሓቂ? ኣንታ ወኩ ኢልካ። ወላ ሓንቲ ኣይኮንክን? ሃብቲ ኣይህለይ ግን ኣይግድሸካን እዩ ምሾ ንዓኻ። 3000 ሕተኪ። 3000 ወላ ሓንቲ ይኮንኩን ኢልኪ። ምንታይ ኣነ ዛዕጎለ ዘርግሐ ድየ? ዛዕጎለ ዘርግሐ ድየ ኣነ? እሞ ቀስ ኢልካ ሕተተኒ። እንታይ ነገር ክንፈልጥ? ቀስ ኢልካ ሕተተኒ። ሓራይ፣ እንታይ ኮንኪ? ዋላ ሓንቲ ይኮንኩ። ዋላ ሓንቲ ይኮንኩ? ኦ። ዋይ፣ ለምን? ለምንታይ? እንታይ ኢና ጌርና ግን ንሕና? እዋ። ሕደጋ ባ ንተሓሳስብ። ርግጸኛ ኢኺ? ዋላ ሞይተ ኣይግድሸካን እዩ ምሾ ንዓኻ። ኣቶ ቆልዓ ናበይ ክኸደልካ ኣነ? ክድ። ኣዲ። ከይትዓጹ፣ ከይትዓጹ። መከራኻ ብላዕ፣ እስኻ ብቻኻ፣ እስኻ ጥራሕ ኣይኮንኻን። ብኸምዚ ኢና ተሰባይና እኒና። ብለይረብሕ ነገር ኢኻ ትበኣስ ብኸምዝታት ማለት እዩ። እንታይ ኮይንኺ? ምንም ኣይኮንኩ። ሓዲግካዮ ተኸይድኻ፣ "ንምንታይ ኢኻ ኬር ለይ ትገብረለይ? ንምንታይ ኢኻ ከምዚ ምሰ?" ብዚ ጸባይ እዚ ከመይ ገይረ ኬር ክገብረልኺ? እስኪ ብቻ ደቂ ኣንስትዮ ንምንታይ ኢኸን ሃሙ ክትኾና? በቃ ማለት ንምንታይ? ንምንታይ? ንምንታይ ኢኸን ሃሙ ትኾና ኣለለኽና? ሓሳብክን እስኪ ኮመንት ላገለጸ እናጽል እስኪ። እሺ፣ ጽምዶ። ስምዕኒ ዶ ሲልቡ? ኣቤት። መዓዝ ኢኺ ክትምርዓይ? ዋ፣ እስኻ ምስ እንታይ ቃል ኪዳን ዝኣሰርካለይ? ሃላይ። መጀመርያ ኣብ መቐለ ዲና ንገብሮ ዋላ ኣብ ትግራዋይ ምስ ኤርትራዊት ማለት እዩ። ኣስመራ እሞ ኣብ ይሕሸና? እምቧ፣ ኣብ ደሳ ኣሎ፣ ሳሚ ዘላ። ተወሰነ ኖ፣ ኖ። ኮለካ መጀመርታ። ካብኡ ናብ ዓዲ ድኻ? እ? ያ፣ መቐለማ ግዴታ። እምሽ ዶ? እሞ ካብ ዓዲ ክትውስን ኣለካ። ጃትካ ኣብ ዓደይ። ኦኬ። ያ፣ መጀመርያ ኣብ ዳጓል ይግበር እሞ ካብኡ እዩ ወዲ መፂ ድወስድ። እንታይ ኢላ? ኦኬ። ድግሳ ግን ቀረባ ድያ ላብ ትግራይ? በበይ ገጽ እያ ትግነ? ሰገነይቲ እዩ። እሞ ሰገነይቲ ከ ቀረባ ድዩ ላብ ትግራይ? በበይ ገጽ እዩ? ላይክ፣ መን እዩ ዝፈልጦ? እስቲ ንገሩኒ ፕሊዝ ጋይስ። ላይክ ካብ ድግሳ ላብ ትግራይ፣ ጀስት፣ ዝኾነ ይኹን ፓርት ኦፍ ትግራይ ቀረባ ድዩ? እወ ቀረባ። ብቻ ሓሪፍ እዩ። እስኪ መርዓኹም የብላና፣ በተለይ ኣብ ቀይሕ ባሕሪ ተትገብሮ ዝመርዓኹም። ኣብ ላሕምስና ምናምን ሓሪፍ ነይሩ። ብቻ እስኪ ሓሳብኩም ኮመንት ላገለጽኩም ዞም ኣሕዋትና። ንቕጽል እስኪ ብዝኒያ ቪድዮ ሪና ንመለስ ኣሕዋት። ኣለኹ ዶ? ኣለኻ። የለኹም። ኣለኻ፣ ኣለኻ። ዋ። ኣለኻ። ኣለኻ ዶ? ኣለኹ ዶ? መንፈስ ቅዱስ። የለናይ የለናይ ኩላትና ኣሕዋት። እስኪ ብዝታት ሓደ ሓደ ቪድዮታት ኣለዉ፣ እስኪ ርኢና ንመለስ ኣሕዋት። በሃል ምቕማጠይ ዓዲ ጢልያን ፊሬንቸ። እንኳዕ ደሓን ጸናሕኩም። ዋ፣ ዓደየ ድብል ኣነ ሻብዓይ ወርሒ ገይረ ዓደየ ዝፈቱ፣ ነጻነተይ ዓደይ ጥሮታ ኣትየ ዓደየ ዝቕመጥ ዘለኹ። ከመይ ኣሎ እሞ እዚ በዓል ናጽነት ከመይ? እንተ ክዛረብ ርእየ እንዶ ባዕልኻ። ኣብዚ ሻዕሽዐ፣ ኣብቲ ሻዕሽዐ፣ ንዕዳሕጋ ሓሙስ ሻዕሽዐ፣ ጽባሕ ክሽዕሽዐ፣ ምሸት ክሽዕሽዐ፣ ብቕንያቱ ዝወደይ ፍሕፍሕ ይብል። ይሕጎሱ፣ ተሓጎሱ፣ ኩሉ ጽቡቕ ይኸይድ ኣሎ፣ ኩሉ ኣለና፣ ኮባኹብትና ፍሩይ፣ ጸሓይና ብርሃን ዘለዋ፣ ጽቡቕ ኣለና፣ ናብዚ ገዛ እያ ኩላ፣ ናብዚ ገዛ እያ ኩላ። ሕጂ ዮሃና፣ ናይ ዮሃና መልእኽቲ? ናይ ዮሃና መልእኽቲ፣ 10 ዓመት ናተይ ንመንግስቲ። እስኪ ኣሕዋት፣ እዛ ሓፍትና ከምቲ ዝሪኦኹሞ ዝነዴና፣ ከምቲ ዝሪኦኹሞ እዩ ዝመስል እቲ ቪድዮ። እስኪ ንቐጽል። ባሕሪ ናይ ኤርትራ ማለት መኻን ጽብቕቲ ሰበይቲ ማለት እዩ። ትጥምተካ፣ ትጥምተካ። ወላሂ፣ ኣሎ፣ ኣሎ። እዚኣ ኣይተኽደናይ። ጓል ዓፋር እያ ከምቲ ዘላ። እስኪ እዚ ከዓ ሜሮን ንስማዮ። 78 ተጋሩ ተፈቲሖምሲ ኣስቴር ዮሃንስ ኣይትፍታሕን፣ ሰናይት ደበሳይ። ኣታ እዚ ኩሉ ባንዴራ ሒዝካ ትስዕስዕ ዘለኻ መንእሰይ ከ ነዚ ክትሓትት ኣይትኽእልን? ኣቦታትካ ኣይትፈልጥን? ዓድኻ እንዳጠፍአ ኣይትሓትትን? ናጽነት ክትጽምብል ከለኻሲ ነቶም ናጽነት ዘምጽኡ ዋጋ ዝኸፈሉስ ኣበይ ኣለዉ ክትብል ኣይትኽእልን? ምስዕሳዕ ጥራሕ ጓይላ፣ ጓይላ እኳ እዩ ዘጥፍኣና ዘሎ። ጓይላ እኮ የደንቁረካ እኳ እዩ። በቃ ብጓይላ ክትድንቁር፣ ብደርፊ፣ ብግጥሚ፣ ብፈኸራ። 78 ተጋሩ ዝፍትሑ ተኾይኖም፣ ስታሊን ንኤርትራ ዝኣቱ ተኾይኑ፣ እንታይ ኮይና ኣስቴር ዮሃንስ ዘይትፍታሕ? እዞም ሞይቶም እዮም ቻው ዝብሉ ዘለዉ እሞ ብሎክ ግበረለይ። እዚኦም መን እዮም ፈሊጥኩሞም ኣለኹም ዲኹም? እዚኦም ተጠንቀቑሎም፣ ደቂ ኣንድነት እዮም። ነጊረኩም። እዚኦም እሱራት ክንዛረብ ከለና፣ ናይ ኤርትራ ሽግር ክንዛረብ ከለና ዝስሕቁ፣ ዝጸርፉና፣ ባንዴራ ናትና ዝገበሩ ደቂ ደርጊ እዮም። ኢለካ ተጠንቀቕ። ደቂ ደርጊ እዮም እዚኦም። እዚኦም ተጠንቂቕካ ረኣዮም። እዚኦም እዮም ጸላእትኻ ጽባሕ ንግሆ። ሰነድ ሓዝ። ጽባሕ ንግሆ እዚኦም ጸላእትኻ፣ ቀንደኛ ጸላእትኻ እዞም ከምዚኣ ዝብሉ ሰባት እዮም። እሱራት ክንብል ከለና፣ ናይ ህዝቢ ኤርትራ ቃንዛ ክነብል ከለና ዘሽካዕልሉ ሰባት፣ ሃለውለው ኣይትበል፣ እንታይ ገዲሽካ ዝብሉ ሰባት ሕዝዎም። ብፍላይ እቶም ቤተሰብ ዝኾንኩም ሕዝዎም። ብህይወት ጸወታ የለን። ብሞት ኣቦኻ ላግጺ የለን። ብሞት ኣዴኻ ላግጺ የለን። ኣዴኻን ኣቦኻን ንዝቐተለ እሞ ባዕልኻ ትፈልጥ እንተ ኢሎምኻ ሕዞ። ላግጺ እኮ ኣይኮነ፣ ህይወት እኮ እዩ። ሕዞ። ንዓኻ እንታይ ይብለካ ኣለኹ ተረዲእካ? ሕዞ። ምኽንያቱ ንምንታይ መሲልካ? እዚ ሰብ እዚ እዩ ጸላኢኻ። ቀዳማይ ጸላኢኻ፣ ደመኛ ናትካ፣ ናይ ስድራ ቤትካ፣ ናይ ዓሌትካ ከምዚ ዓይነት ሰብ። ብፍላይ እንድሕር ናቱ መንነት ኣለዎ ኮይኑ ሕዞ። ጽባሕ ንግሆ ኤርትራ ዓዲ ፍትሒ ክትከውን እያ፣ ስቕ ኢልካ ኣይኮነን። እዚኣ እሱራት ከመይ ገይሩ ሓደ ሰብ ብሽም ህዝባዊ ግንባር እንዳሸቀጠ ባንዴራ እንዳገበረሲ እሱራት ክፍትሑ ኣለዎም እንተኢልካስ ይሓርቕ። ስለምንታይ? እስኪ ኣሕዋት፣ ናይ ሜሮን ቪድዮ ከምቲ ዝሪኦኹሞ ዝመስል፣ ተጋሩ ዝተኣሰሩ ተፈቲሖም እዮም። ስታሊን እውን ኤርትራ ኣትዩ እዩ። ንምንታይ እዞም ኣብ ኤርትራ ተኣሲሮም ዘለዉ ኤርትራውያን ከ ንምንታይ ዘይፍትሑ እዩ ዝብሎ። እስኪ ሓሳብኩም ኮመንት ላበኹም ኣብዚ ሓሳብ እዚ። እስኪ ንቐጽላ ቪድዮና፣ ካሊእ ቪድዮ እኒኦ። ዶክተር ደብረጽዮን ኣብ ዝሃቦ መግለጺ ተኸታቲልኩሞ እንድሕር ኮንኩም፣ ንናይ ህዝቢ ኤርትራ ናጽነት ወይ ድማ እንቋዕ ናብ መበል 34 መዓልቲ ልኡላውነት ኣብቅዓኩም ክብል መግለጺ ሂቡ ኣሎ። ንሕና እውን እንቋዕ ናብቲ ኣሽሓት ደቂ ሃገር ዝኸፈልኩምሉ ናይ ትግራይ ብሄራዊ መሰል ወይ ድማ ብሄራዊ ማዕርነት ትግራይ ንምርግጋጽ ዝኸፈልኩሞ መስዋእቲ፣ ብረዚን መስዋእቲ ዝረኸብኩሞ፣ ዘውሓስኩሞ ሰላም ወይ ከዓ ብሄራዊ መሰልኩም እንቋዕ ኣብቅዓኩም፣ እንቋዕ ናብ 20 ለካቲት ኣብቅዓኩም ማለት እዩ። ኣብዚ ንምንታይ ኢና ናይ ትግራይ 20 ለካቲት ወይ ድማ ቃልሲ ወይ ሰውራ ህዝቢ ትግራይ ክንድግፍ ዘድልየና ዝብል ሕቶ እየ ከልዕል ደልየ ዘለኹ ማለት እዩ። ከም ኩሉ ግዜ ንሕና ኤርትራውያን ብሰውራዊ ኣገባብ ናጽነትና ዘምጻና ህዝቢ ኢና። እዚ ማለት ድማ ኤርትራ ካብ ባዕዳዊ መግዛእቲ ብመንገዲ ቃልሲ ኢና ነጻን ሓራን ጌርናያ ማለት እዩ። ምስቲ ኩሉ ክህልወና ዝኽእልን ዘለናን ብድሆታት ድማ፣ ዘለና ኩሉ ሕቶታት ከም ዘለዉ ኮይኑ ሕቶታትና እንዳሓተትና እቲ ናይ ልኡላውነት ወይ ድማ ንኤርትራ ንምውሓስ ዝተኻየደ ቃልሲ ግን ኩሉ ግዜ ንዕኡ ኣጽኒዕና ክንሕዞን ንዕኡ ድማ ከነኽብሮን ይግባእ ማለት እዩ። ምስ ህዝቢ ትግራይ ድማ ኣብ ሰውራ ህዝቢ ትግራይ ድማ ተመሳሳሊ ኣገባብ ኣብቶም ስዋኣትን ተጋደልቲ ናይ ህዝቢ ትግራይን ድማ ተመሳሳሊ ክብሪ ክህልወና ይግባእ። ምኽንያቱ ኣብ ትግራይ ዝፍጠሩ ጸረ ሰውራ ትግራይ ዝኾኑ ጉጅለታት እውን ብትሪ ክንቃወመን መሳርሕትና ከም ዘይኮኑን ጥራሕ ዘይኮነ ኣብ ጉዕዞ ፖለቲካዊ ከይድና ድማ ፈጺምና ከም ዘይንድግፎምን እውን ኣብ ዝተፈላለየ ኣጋጣሚታት ክንገልጽ ይግባእ። ምኽንያቱ ሰውራ ኤርትራ፣ ሰውራ ትግራይ፣ ዝተፈላለየ ሰውራታት ዓለም ልክዕ ከምዚ ሰውራና ኩሉ ግዜ ንሕና ደገፍቲ ሰውራ ክንከውን እዩ ዝግባኣና። ምኽንያቱ ስትራቴጂካዊ ዝምድና ምስ ኩሎም ሰውራታት ክህልወና ይግባእ። ብፍላይ ድማ ምስ ጎረቤት ህዝቢ ትግራይ። ምኽንያቱ ኣብቲ ታሪኽ ናይ ኤርትራን ናይ ትግራይን እውን ብዙሕ ማሲ ምትሕግጋዝ እውን ስለ ዝነበረ። እስኪ ኣሕዋት ናይ ሜሮን ቪድዮ ከም ዝሪኢኹሞ ኣብዚ እውን እስኪ የሕዝን ይብለና ኣሎ እቲ ቪድዮ ሪና ንመለስ። ደጋፊት እምበር ናይ ጦርነት ደጋፊት ክኸውን ኣይክእልን። ጓለይ ኣብ ሱዳን እየ ወሊደያ። ኣብ ሱዳን ክወልድ ከለኹ ግን ኤርትራዊት ጎረቤት ነይራትኒ፣ ናይ ቀደም ተጋዳሊት እያ። ንትግራይ ክኸይድ እየ ገለ ክብላ ከለኹ እንታይ ትብለኒ ነይራ እስኪ፣ ጓልኪ ገዲፍክለይ ኢኺ ትኸዲ፣ ኣነ ክሕዛ እየ፣ ጸገም የለን፣ መንገድስ ንምንታይ ብዙሕ ትጓዓዚ ቆልዓ ሒዝኪ ገለ ትብለኒ። ለካሳ ኤርትራዊት ስለ ዝኾነት ጓለይ ሒዘያ ንኸይተርፍ እዩ። ኣነ ይርድኣኒ ኣይነበረን መጀመርያ፣ ደሓር ግን ተረዲእኒ፣ ምንም ኣይመሰለንን፣ ኖርማል። ኣብ ዕለታት ሓደ ግዜ ግን ኣነ ንሳን ተቐያይምና፣ ከም ሰብ መጠን ሰባት ስለ ዝኾና ተቐያይምና። ገዛ ክቐይር ከለኹ ስለ ዘይሓተትኒ ኣነ ከፊእኒ ማለት እዩ። ኣብ ሓደ ግዜ ግን ብጣዕሚ ትሓምም እሞ ስልኪ ትድውለለይ። ስልኪ ከልዕለላ ኣይከኣልኩን ኣነ፣ ንምንታይ ስለ ዝተቐየምክዋ ማለት እዩ። ብድሕሪኡ ግን ድሕሪ ሰለስተ ኣርባዕተ መዓልቲ ግን ሞታ ናታ ተነጊርኒ ንዓይ። ኣብ ህይወተይ ዘይርስዖ ጣዕሳ እዩ። ንምንታይ ቢያንስ እቲያ ሰበይቲ ክትድውል ከላ ናባይሲ ወይ ካባይ ርዳእታ ደልያ ትኸውን ነይራ፣ ወይ ዝኾነ ሓደራ ትብለኒ ነገር ይህልዋ፣ ህፃውንቲ ቆልዑ ስለ ዝነበሩ፣ ወይ ሕማማ ችግራ ክትነግረኒ፣ ወይ ከዓ ቡና ከፍልሐላ ከማን ደልያ ትኸውን ነይራ። ስለዚ ካብ ባእሲ ዝንጥቀመሉ ነገር የለን ካብ ፍቕሪ እምበር። ኣነ ኤርትራዊ ክጸልእ ኣይክእልን። ኤርትራዊት ጓል ሒዘ ኤርትራዊት ክጸልእ እየ። ባይ ዘ ወይ እዚ ኣካውንት ናይ ጓለይ እዩ። ኣነ ሶሻል ሚድያ ተጠቃሚት ኣይኮንኩን። ስለዚ ንጓለይ እንታይ እየ ከምህራ ኣነ ሕጂ? ሕማቕ ብዛዕባ ኤርትራ ሕማቕ ወይ ብዛዕባ ትግራይ ሕማቕ ከምህራ ኣይክእልን ፍጹም። ትግራውነተይ ይፈቱ፣ ብጣዕሚ ይፈቱ፣ ማንነተይ እዩ፣ ክቐይሮ ኣይክእልን እየ ኣነ። ዝከኣል ተዝኸውን ኩለና ሓበሻ እኮ እንታይ ከም እንደሊ ንፈልጥ ኢና። ሓበሻ እውን ክንከውን ኣይንደልን ነይርና። ስለዚ ሜሪ ሓወይ ኣነ ብጣዕሚ እየ ዘድንቐካ። ቅድሚ ሕጂ እውን ብዙሕ ግዜ ክኣቱ ፈቲነ ነይረ። ቅድሚ ሕጂ ግን ኣይከኣልኩን፣ ኣብቲ ሰዓት ከተእትወኒ ኣይከኣልካን። እና ሰላም ይኹን፣ ሰላም ንፍጠር። እንታይ ኣለዎ ከመይ ውዒልካ ከመይ ሓዲርካ ተባሂልካ ምሕላፍ። ካብ ባእሲ እንታይ እዩ ዝርከብ? ርገጾ፣ ሓዞ፣ በሎ፣ ሕረዶ። ዋይኖት ጽባሕ ንግሆ እኮ እዚኣ ተኸዲንናዮ ከማን ሒዝናዮ ንኸይድ ኢና፣ ምሽ መሬት። እዚ ተኸዲንናዮ ዘለና ሒዝናዮ ኣይኮነን። ይኸው ኣነ ነጊረካ እኳ ስእሊ ሒዘ ጥራይ ተሪፈ። ኣይወለዱን። ብርግጽ ወሊዱ ይበሃል እዚ ይበሃል፣ ግን ትኽክል ድዩ ኣይኮነን? ተዝህልዎ ደስ ይብለኒ። ሓወይ ምሽ ስኢነ ናቱ ውላድ ተዝሓቕፎ ደስ ይብለኒ። You know፣ ከዚ ኣብ ሶሻል ሚድያ ዘሎ ጦርነት ኣብ ባይታ ልዕሊ እዩ ዘሎ፣ ብመልሓስ ዘሎ ባእሲ ማለት። ሜሪ ኣብ ደገ ኮንካ ጥዒምካ እናነበርካ ኣብዚ ዘሎ ሰብ ከመይ ይነብር እንተልካ ከቢድ እዩ፣ ክነግረካ ኣይክእልን። ከቢድ እዩ፣ ኣቲኻ ንምምላስ ወፂኻ ንምምላስ ከቢድ እዩ። ብህይወት ትምለስ ኣይትምለስን። ንማንም ንትግራዋይ ጥዒምዎ የለን፣ ንኤርትራዊ ጥዒምዎ የለን፣ ንማንም ሰብ ኣይጠዓሞን፣ ምንም ነገር ኣይጠዓሞን። ዝጠዓሞ ሰብ የለን። ንዓኹም እንታይ ክጥዕመኩም ዝኽእል? ብነፃነት ምዝራብ፣ ብነፃነት ምውፃእ ምእታው። ግን ከዓ ካሊእ ዝኸፍአ ከዓ ነገር ኣለኩም። ቤተሰብ ይናፍቐካ፣ ዓድኻ ይናፍቐካ፣ ሕማቕ ትኹን ፅብቕ ትኹን ይናፍቐካ እዩ ኦልረዲ። ምክንያቱ ዜርካ ዜርካ ናበይ ዲኻ? ንዓድኻ ኢኻ። ሜትካ ከማን ሬሳኻ ተፃዒኑ ይመፅእ። እና ፍቕሪ ንስበኽ። ካብ ፅልኢ ዝጥቀም የለን፣ ካብ ቅርሕንቲ፣ ካብ ምቅያም። ከምዚ ኣነ ሕጂ ተቐይመያ እሳ ህይወት ሓሊፋ እስካብ ሕጂ ኣብ ዝኾነ ሰዓትን እየ ንሰብ ዝዛረቦ እዛ ታሪክ እዚኣ ብጣዕሚ ስለ ዝተጣዓስኩ ማለት እዩ። እስኪ ኣሕዋት ናይዛ ሓፍትና ቪድዮ ከምቲ ዝሪኢኹሞ ይመስል መምህር ክኾነ ናይ ማለት ፍቕሪ ንስበኽ እያ ትብላ። ሓቂ እውን በቃ ሕዚ እውን ፍቕሪ ንስበኽ ማለት ባእሲ ምናምን ምናምን ምንም ትርጉም የብሉ ትሪእዎ ኣለኹም። ፖለቲካ ዓመት ዓመት ካብ ዓመት እዩ ዝቀያየር። ሕዚ ምዚ ተሓዊስና ይብለካ፣ ፅባሕ ንግሆ ምዚ ተባኢስና ኢና እሞ ምዚ ክንሕወስ ኢና ይብለካ። ምስኡ ምዚ መንግስቲ እንትን ትብል ተኾንካ ብዙሕ ፅቡቕ ይኾን ኢለ ሓስብ ኣነ። ብለለካ ኩሉ እስኻ ኣነ ትግራዋይ እየ፣ ሕዚ ብትግራውነት ሕዚ መወለደይ ትግራዋይ እዩ። ኦፍ ኮርስ በቃ ብትግራውነትካ ትኾርዕ ኢኻ። ሓደ ኤርትራዊ እኒሆ፣ ኤርትራዊ ተወሊዱ ዓብዩ እኒሆ፣ በቃ ብኤርትራውነቱ ይዓቢ። ግን ንምንታይ ትግራዋይ ስለዝኾነ ፀልኦ? ንምንታይ ኣነ ኤርትራዊ ስለዝኾነ ይፀልኦ ምናምና? ብቻ ፍቕሪ ንስበኽ ክብለኩም ይደሊ። ኣነ እውን ሓሳብኩም እስኪ ላገለፅኩም ንቕፅል። እስኪ ኣብዚ ከዓ እስኪ ናይ ደብረፅዮን ቪድዮ እኒሆ። መናእሰይ ትግራይ ህዝባዊ ዕላማ ህወሓት ንምዕዋት እቲ ተጀሚሩ ዘሎ ህዝባዊ መኸተ ኣብ ቦትኡ ክንተብፅሕዎ ብሓፂሩ ካብዚ ህዝቢ ምፍጣርን ነዚ ህዝቢ ምግልጋልን ዕድል ኢልኩም ኩሉ ዝኽፈል ንምኽፋል ብቐጻልነት ድልዋት ኩኑ። ናይ ባዕልኹም ታሪኽ እውን ምጽሓፍ እውን ቀጽሉ። እዚኣ እኳ ትትረፈና ኣሕዋት፣ እዚኣ ትትረፈና፣ ኢድና ንላዕሊ ንገር። ብቻ እስኪ ብዛ ነገር እዚኣ ሓሳብኩም ከምኡ እናገለጽኩም ሓሳብኩም ክትህቡ እዮም እዚኣ እዛ ቪድዮ እዚኣ። እስኪ ብዚ ቃና መጨረሻ ቪድዮና ክኾን ነሽነሽ ዘቕረቦ ስታሊን ምስ ኢሳያስ ኣብ ቃለ መሕተት ገይሩሉ ይመስለኒ። ኣብዛ ኣብ ፌስቡክ ይለጢፍዋ እዛ ፎቶ። እስኪ ንሪኣ እታ ቪድዮ። እዛ ትሪእዋ ዘለኹም ስእሊ ናይ ስታሊን ምስ ኢሳያስ ኮይና፣ እቲ ቦታ እውን ኣብ ዓዲ ሃሎ እዩ። ሎሚ ዝተዘርግሐ ክኸውን እንከሎ፣ ምናልባት እውን ብብዝሒ ስለ ትኾልል ዘላ ዝተቐናበረ ክመስለኩም ይኽእል እዩ። ብሓፈሻ ስታሊን ሎሚ ዘርጊሕዋ ብመገዲ ፌስቡኩ ንኤርትራ ከም ዝኣተወ እውን ኣብ ዝሓለፈ ገሊጽናዮ ነይርና። ብቋንቋ ኣምሓርኛ ገይሩ ኣብ ልዕሊ እዛ ስእሊ እዚኣ እውን ጽሑፍ ዘርጊሑ ነይሩ። እቲ ብቋንቋ ኣምሓርኛ ዝዘርግሖ ጽሑፍ ናብ ትግርኛ ክትርጎም እንከሎ፣ እንቋዕ ንመበል 34 ዓመት መዓልቲ ናጽነትን ዓወት ጉንበት 20ን ብሰላም ኣብጽሓና። መዓልቲ ዓወት ጉንበት 20 ነቶም ኣብ ኣጽዋርን ብዝሒ ወተሃደራትን ጥራይ ዝምርኮሱ መራሕቲ ጽቡቕ ትምህርቲ ሂብዎም ኣሎ። እቲ ዕላማ ዓወት እዩ። ነዚ ድማ መንእሰያት ትግራይን ኤርትራን ዝኸፍልዎ መስዋእቲ ኣብ ታሪኽ ዝዝከርን ብደርጊ ዘይርሳዕን እዩ። ንኻልኦት ድማ ኣብነት ኮይኑ ከገልግል እዩ ክብል እዩ ጽሒፍዋ ዘሎ ማለት እዩ። ብዛዕባ ክልቲኦም ኢንተርቪው ይገብሩ ድዮም ኣይገብሩን፣ ማለት ዝገብርዎ ኢንተርቪው ከይዝርጋሕ ድዩ ኣይዝርጋሕን፣ ዝኾነ ተወሳኺ ሓበሬታ የለን። ብሓፈሻ ግን ኤርትራ ዝኣተወ ስታሊን ምስ ኢሳያስ ተራኺቡ ከም ዘሎ ብመገዲ እዛ ስእሊ እዚኣ ሓቢሩ ኣሎ ማለት እዩ። ቅልጡፍ ሓበሬታ፣ ጽፉፍ ሓበሬታ ንምክትታል ጋዜጠኛ ነሽነሽ ምርጫኹም ክኸውን ክኽእል ኣለዎ። ኣየሳእነና ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ነሹ። እስኪ ሓትና ነሽነሽ ቪድዮ ከምቲ ዝሪኦኹም ወይ ዝመስል ዮ ጋይስ፣ ንሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመቸኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።